ምዕራፍ 5 ኢየሱስ መሲህ ከም ዝኾነ ዚአምን ዘበለ ኩሉ ኻብ አምላኽ ዝተወልደ እዩ እቲ ንወላዲ ዝየፍቅር ኩሉ ኸዓ ነቲ ኻብኡ ዝተወልደውን የፍቅር እዩ ንአምላኽ ብምፍቃድን ትእዛዛቱ ብምሕላውን ኢና ነቶም ደቂ አምላኽ ከም እነፍቅሮም እንፈልጥ ንአምላኽ ምፍቃር ማለት ትእዛዛቱ ምሕላው ማለት እዩ ትእዛዛቱ ኸዓ ኸቢድ ኣይኮነን ካብ አምላኽ ዝተወልደ ዘበለ ኩሉ ንዓለም ይስዕራ እታ ንዓለም እንስዕረላ ዓወትካ እምነትና እያ ንዓለም ዝስዕራ ኸ መን እዩ እቲ ኢየሱስ ወዲ ኣምላኽ ከም ዝኾነ ዚኣምን ዶ ኣይኮነን እቲ ብማይን ብደምን ዝመጸእ ኢየሱስ ክርስቶስ እዩ ብማይን ብደምን እዩ እምበር ብማይ ጥራይ ኣይመጸን እቲ መንፈስ ከዓ ሓቂ ስለ ዝኾነ ንሱ እዩ ዚምስክር እቶም ዚምስክሩ ሰለስተ እዮም መንፈስ ማይ ደም ሰለስቲኦም ከዓ ሓደ ዓይነት ምስክር ይህቡ ሰብ ዝህቦ ምስክር ንቕበል ኢና ኣምላኽ ዝህቦ ምስክር ግና ኻብኡ ይዓቢ እዩ እቲ ኣምላኽ ዝህቦ ምስክር ከዓ ብዛዕባ ወዲ እዩ ብወዲ ኣምላኽ ዘይኣምን እቲ ምስክር ኣብ ልቡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝሃቦ ምስክር ስለ ዘይኣመነ ንኣምላኽ ሓሳዊ ይገብሮ እቲ ኣምላኽ ዝህቦ ምስክር ከዓ እዚ እዩ ኣምላኽ ናይ ዘለኣለም ህይወት ሃበና እዛ ህይወት እዚኣ ኸዓ ኣብ ወዱ ኣላ እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን ንኣኻትኩም ነዞም ብስም ወዲ ኣምላኽ እተኣምኑ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ጽሕፈልኩም ዘለኹ ከምቲ ፍቓዱ ጌርና ሓደ ነገር እንተለመናዮ ከምዚ ሰምዓና ስለ እንፈልጥ ኣብ ቅድሚ ኣምላኽ ትብዓት ኣሎና እቲ ዝለመናዮ ዘበለ ከምዚ ሰምዓና ስለ እንፈልጥ ድማ እቲ ኻብኡ ዝለመናዮ ድሮ ኸም ዝረኸብናዮ ንፈልጥ ኢና ሓደ ንሓዉ ናብ ሞት ዘየብጽሕ ኃጢኣት ክገብር እንተረኣዮ ይጸልየሉ ኣምላኽ ከዓ ሕይወት ክህቦ እዩ እዚ ነቶም ናብ ሞት ዘየብጽሕ ኃጢኣት ዝገብሩ እዩ ዘርኢ ናብ ሞት ዘየብጽሕ ኃጢኣት ኣሎ ይጸልየሉ ዝብል ዘለኹ ብዛዕባ ዘይኮነን ክፉእ ስራሕ ዘበለ ኩሉ ኃጢኣት እዩ እንተኾነ ናብ ሞት ዘየብጽሕ ኃጢኣት እውን ኣሎ እቲ ኻብ ኣምላኽ ዝተወልደ ኃጢኣት ከም ዘይገብር ንፈልጥ ኢና ወዲ ኣምላኽ ስለ ዝሕልዎ እቲ ኽፉእ ኣይትንክዮን እዩ ንሕና ናይ ኣምላኽ ከም ዝኾንና ብዘላ ዓለም ከዓ ኣብ ትሕቲ ግዝኣት እቲ ኽፉእ ከም ዘላ ንፈልጥ ኢና እቲ ወዲ ኣምላኽ ከም ዝመጸ ንእኡ ነቲ ሓቂ ዝኾነ ክንፈልጦ ኢሉ ምስትውዓል ከም ዝሃበና ንፈልጥ ኢና ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘሎና ንሱ እቲ ናይ ሓቂ ኣምላኽን ናይ ዘለኣለም ሕይወትን እዩ ኣቱም ደቀየ ኻብ ጣዖታት ተሓለዉ